ንትግራዋይ ዝጸልእ ህዝቢ ኤርትራ የብልናን። እሺ። ኣነ ዝርኢ ናይ ኣምሓሩን ናይ ኢትዮጵያውያንን ናይ ተጋሩን ክትገብር እየ ዝሪኣ። ልቢ ልቢ ትኣሪ ትውዕል ዘላ ንሳ ኣዱ ድያ ኣብ ቲክቶክ ተዘርጊሓ ትውዕል ለይትን ቀትርን። ንህዝቢ ትግራይ ጸሊእዎ ኣይፈልጥን። ትግራዋይ ድማ ኣለካ ኣሎ። ትንጫሕ መሰንገል ናይ ኣብ መሬት ኤርትራ ክነብር እዩ ንብለካ ኣለና። ትግራይ እንተኾንካ መንነት ናይ ትግራይ፣ ትግራይ ስለ ዝኾነ ትግራይካ ተኸይድ። ናትና ህዝቢ እዮም፣ ናቶም ህዝቢ ኢና፣ ተወዲኣ። ግን መጀመርያ ዝሰሓበትኒ ፍርቂ ሓይለይ ኤርትራውያን እዮም። ሓንቲ መኪና ንስሕስሕ፣ ሓንቲ ቋንቋ ኢና ንዛረብ፣ እሳ እታ መጽሓፍ እታ መዛረቢት። ወይ ስኽራን፣ ወይ ጦርነት፣ ወይ ዝሙት እዩ ደስ ዝብሎ። ወለዶኣዊ ለውጢ ማለት ኣብ ትግራይ ንህወሓት ካብ ወንበር ሓኒቕካ ምውራድ ማለት እዩ፣ ባይዘወይ። ተኣኪቡ ስርዓት ዝፈርሰሉ ነገር ኣብ ህወሓት ኣብ ትግራይ የለን። መሊእና ኣለና፣ ክንመርጽ ኢና። ትግራይ ብደቂ ኣንስትዮ ተመሪሓ እያ ክትልወጥ ትኽእል። የቀይ ባህር ማህበረሰብ አባል መሆናችን የማይቀር ይሆናል። ሰማያዊ ኖሮት አያውቅም። ለምን? ባህሩ የእናንተ አይደለማ። ወደ ጎንደር ይሁን ወደ ባህር ዳር ለመሄድ ሲፈልጉ ተባበሯቸው፣ እሺ? ስለዚ ናብ ለመና እዩ ኣትዩ ዘሎ። እዚ ዓዲ ሃሎ ትበሃልሲ ኣነ ዘይረገጽክዋስ እብለካ ኣለኹ፣ ሞት። በጃኹም፣ ጫፍ ነጥቢ ሒዝና ሆይ ንበል ኩልና። ዋላ ደርፊ ውፅኦም ንዑ ንዓድኹም እተው ዝብል ኣብ ኤሪ ቲቪ ቀጻሊ። ኣቱም ሰባት፣ ኣታ ኡይ ዶ ክብል ኣታ። ሰላም ጥዕና ሃበለይ፣ ከመይ ኣለኹም? ከመይ ትቕንዩ? ክቡራትን ፍትዋትን ተኸታተልቲ ሽደን ሪኣክተስ ዋን። እግዚኣብሔር ይመስገን። ኣነ ብወገነይ እግዚኣብሔር ይመስገን ሰላም ኣለኹ። ንስኻትኩም እውን ከምዚ ኸማይ ከም እትህልዉ በዓል ምሉእ ተስፋ እየ። ኣብ ስራሕኹም ኣሳልጦ፣ ምስ ቤተሰብኩም ጸጋን ፍቕርን ሰላምን ንኽዓስለኩም እንዳተመነኹ፣ ንስኻትኩም ነዚ ቻነል እዚ ሳብስክራይብ፣ ላይክ፣ ኮሜንት፣ ሼር ጌርኩም ስለ ተዕብይዎ ግን ብጣዕሚ ብጣዕሚ እየ ዘመስግን ማለት እዩ። ብተመሳሳሊ ድማ ሎማዓንቲ ዕለተ ልደትኩም ልተኽብሩ ህፃውንቲ ኮኑ ዓበይቲ ማለት እዩ፣ እንኳዕ ናብዚ ዓለም እዚ ብሰላም መጻኹም እየ ዝብለኩም። ካብ ዝጅምር ኣቢልና ክሳብ እዚ ንእሽትለይ ንተናኸፎም ጉዳያት ክህልዉ እንድዮም። ቅድም ኢልና ግን ሓደ ክልተ ርእይቶ ዶ ነንብብ ማለት እዩ። ኣስቴር ሳሙኤል፣ ኩሉ ግዜ ተኸታታሊቲ 4175፣ ዘርኢ ክርዳድ ሰብ ከሎ ኣብየት ክሕደት ፍሊፕ ፍሎፕ ኢላቶ ማለት እዩ። ንዘርኢ ሰናይ እዩ ክሕደት ኢላቶ ማለት እዩ። ኣነ ብዙሕ ኣብዚ ቃላት እዚ ማለት እዩ እንታይ ኢና ንብል ማለት እዩ። ንሕና ጸርፈ ኣይፈቱን ባይዘ ሓቂ ንምዝራብ እንታይ እየ ግን ዝብል፣ just we listen, we don't judge ኢልና ኢና ንሓልፋ ማለት እዩ። ኣስቴር ሳሙኤል፣ ሰላም ሽደነይ። ሰላም ኣስቴር ሓፍተይ። በዚኦም ኣራዊት ሰራዊት ኢሪ ዝገበርዎ ኣረሚን ማራ የሰክፈኒ። ዋላ ህዝቢ ትግራይ ለባም ኣካል ወረጃ ይኹን the damage was done። Yes፣ እቲ ሽግር ሓደ ግዜ እዩ ኮይኑ ማለት እዩ። ንሕና ሕጂ ክንገብሮ ዝግባኣና ነገር ከይንምለሶ፣ ከም ከልብሲ ለሓስቲ ትፍኦም ከይንኸውን፣ ተመሳሳሊ ኣብቲ ሽግር ንሱ ከይንወድቕ ክንገብሮም ዝግብኡና ነገራት ግን ኣለዉ እዮም። ካብኣቶም እቲ ሓደ እንታይ እዩ ማለት እዩ? ሰላማዊ ዝኾኑ ቃላት ምጥቃም፣ ናይ ሰላም ኣርማታት ምሓዝ፣ ኩሉ ግዜ ሰላም ኣብ ዝውግዓሉ ቦታን ኤርያታትን ምርካብ፣ ኣእምሮኻ በቶም ነገቲቫት ዘይምምላእ ማለት እዩ። መብዛሕትኡ ግዜ ርኢኹሞ እንድሕር ደኣ ኮይንኩም፣ ብጣልያን እኮ ከምዚ ጌርኩምና፣ ብሻዕብያ ከምዚ ጌርኩምና፣ ብወያነ ግዜ ከምዚ ጌርኩምና ካብ ትብል ማለት እዩ። ጌርናካ ክንከውን እንዲና፣ ጌርካና ክትከውን እንዲኻ፣ ግን እንታይ እዩ ፋይድኡ? History repeats itself ዝብልዎ ነገር ተመሊሱ ይደግም እዩ እንትበሃል ተሎ፣ ኣባና ግን ሽግር ሽግሩ ጥራሕ እዩ ዝደግም። ቀደም ወለድና ግሬት ነይሮም፣ ንምንታይ ደኣ ግሬት ዘይንኸውን ሽዑ? ንሱ ኣይኮነን ዝደግም ዘሎ። እቲ ሕማቑ ግን ተመሊሱ ይወስደካ እሞ፣ ተመሊሱ ናብ ዝኾነ ከይዱ፣ ኣነ ከምዚ እኮ ኢና ነይርና፣ ከምዚ ኢና ይብለና ማለት እዩ። ከምኡ ከይንኸውን ምእንታን ኢና ጥንቃቐ ክንገብር ዝግባእ ኢለ እየ ኣነ ዝግምት ማለት እዩ። ናይ ባዕለይ ርእይቶ እያ ግን እዚኣ ሕጂ። ገነት ወልደ ማርያም፣ 5102፣ ካናዳን ኣሜሪካን ቋንቋኦም ሓደ፣ ምግቦም ሓደ፣ ግን ዓዓዶም ኣለዎም። ወረ ሕጅስ ሓደ ኣይኮኑን ዘለዉ። ብስሩ ሓቂ ክንዛረብ እንድሕር ደኣ ኢልና ማለት እዩ። 25% ታሪፍ ተወሲኹና እዩ። ታሪፍ ማለት ከዓ ነቶም ኢምፖርት ዝገብሩ ዓድታት፣ ነቶም ንሕና ናባና ሰደድ ዝገብሩ ማለት እዩ፣ ወይ ከዓ ኢምፖርት ዝገብሩ ዓድታት ከም ታክሲ ዝቑጸር ኢሉ ማለት እዩ። ምስ ትራምፕ ኣብ ሽግር እዮም ወዲቖም ዘለዉ። ስለዚ ቋንቋኦም ሓደ፣ ምግቦም ሓደ። እንታይ ድዮም እሞ ዝበሃሉ? ቀዳማይ ሚኒስተር ናይ ካናዳ እንታይ ድዩ ኢሉ? ኣብ ሓደ ድፋዕ ሞይትና፣ ብዙሕ ኣብ ጎንኹም ኣለና፣ ንስኹም እውን ኣብ ጎንና ነይርኩም። ኣብ ሓደ ድፋዕ እኮ እዩ ዝብል። ምሳና ነይርኩም ትማሊ፣ ኣብ ዝተፈላለዩ መጥቃዕትታት ከም 11/11 ገለ ዝበሃል ዘሎ፣ 11 ዘይኮነስ 11 ገለ ዝበሃል ዘለዉ መጥቃዕትታት ገለ ማለት እዩ። ናይቶም ኣሜሪካን ትዊን ቢልዲንግስ ገለ ክኸውን እንተሎ፣ ኣብ ናይ ኤልኤ ፋየር እንታይ ዝበሃል ኮምባት ኣብ ምግባር ምሳኹም ነይርና፣ ምሳኹም ኩሉ ኣሕሊፍናዮ። ንምንታይ ትርስዑና? ንምንታይ ከምዚ ትገብሩ? ንሕና ኣሕዋትኩም ኢና እኮ እዩ እሞ ዝብል ዘሎ ዋላ ንሱ ማለት እዩ። ስኢልካ ጀስት ኣምጻለይ ኢልኩም ኣይትዛረቡ ኢኹም ክቡራትን ፍቱዋትን ማለት እዩ። ገነት ወልደ ማርያም ሓፍተይ መልስኺ ጽቡቕ ክኸውን እየ ኣነ ተስፋ ዝገብር ማለት እዩ። ብዝኾነ ንርእይቶታትኩም ንኹልኹም ኣነ ኣዝየ ኣዝየ ዘመስግን። የቐንየለይ እየ ዝብለኩም ኣነ። ዳይ ናብ ናይ ሎማዓንቲ ቪድዮ። Welcome to Shidden Reacts One. እሞ እሞ ኣብ ናይ ሎማዓንቲ ቪድዮ ንሪኦ ቪድዮ ብሱዛን ፊልም ፕሮዳክሽን ዝለቀቆ ማለት እዩ፣ ናይ መድህን ገብረስላሴ ሳዕስዒት እዩ። እስኪ። ሕጂ ጽቡቕ እዩ ማለት እዩ። ማለት ሰባት ከምዚ ክሕጎሱ ክትርኢ ከለኻ ደስ እዩ ዝብለካ። ኣብኡ ተዝነብር ነይረ ኢኻ ትብል። ንምንታይ? ሓጎስ ክትካፈል ምእንታን። ሰባት ተሓዝኑ እንትትርኢ ተለኻ ግን ካብዚ ሰውረኒ ፈጣሪ ኢኻ ትብል። ስለዚ ናይ ሰባት ሓጎስ እዩ ክሕጉሰና ዝግብኦ ብዝብል ኣነ ዝተሓጎሱ ሰባት ከዓ ማለት እዩ ነቶም ተመርዓው ይኹን ነቶም እኽለ ማይ ዝገበርኩም ብምልእኹም ሓሳብ ልብኻትኩም የስምረልኩም። ቀጸልና ምረጹኒ። ንምንታይ ክሰው ትጻረፊ ምናምን ትብሉኒ ሰባት ማለት እዩ። ኣሰኡት ዓዲ መሪሕኹም ምንም ለውጢ የምጻኹምላይ። ሓዳር መሪሕኹም ምንም ለውጢ የምጻኹም እዩ። ትግራይ ያው ኣክንዲ ኣፍ ልቕድሚት ጭራሽ ልድሕሪት እያ ትኸድላ። ስለዚ ኣነ ሓንቲ ፊገር ተገኒ ሓንቲ በቃ ኣብ ሚድያ ወፂ ኣብ ቲክቶክ ምናምን ኣሰኡት እንታይ ዝትገብሩ ገለ ኢለስ ርእስኹም ሕምም ኢልኩሞ ዶ? ገና ገና ሕዚ ምርጫ ኣብ ውሽጢ 5 ዓመት ምርጫ ክወዳደር እየ። ኣብ ፖስተኹም ከእትየኩም እየ ገና ማለት እዩ። ደቂ ኣንስትዮ ኣሕዋተይ ሎማዓንቲ ለዓኽን እየ ክልምነክን መፂአ። እዚኣ ትሪኣ ኣለኽን፣ እዚኣ ናየ ኣርማ እያ። ወይለኹም ማለት እያ፣ ወይለኹም ኣወዳት እያ። ምረፃኒ። ሕላፍ ሰዓት ላይ ኣወዳት ክገብር እየ። ካብ ስልጣን ካብ ብዙሕ ቦታታት ሓላፍነት ብሙሉኦም ኣወዳት ከውርዶም እየ። ኩላ ትግራይ ብደቂ ኣንስትዮ ተመሪሓ እያ ክትልወጥ ትኽእል። ኣሰብኡት 600 ዓመት ምንም ለውጢ ስለለየምፃኹም ሕዚ ትግራይ ብንሽቲ ብደቂ ኣንስትዮ። ሓራይ ብደቂ ኣንስትዮ ክትምራሕ ዘለዋ ትግራይ ለውጢ ክተምፅእ እንድሕር ደኣ ኮይናስ ኣወዳት ኣይኮኑስ ደቂ ኣንስትዮ ክመርሕዋ ክኽእሉ ኣለዎም። ግርም ተረዳዲእና ኢና። ስለዚ እንታይ ማለት መሲሉ ክትርጉሙ? ዋ ዝኾነት ደርፊ እኮ ነይራ ማለት እዩ። It is man's world ገለት ኣይሰማዕኽያ እንዲኺ? እዚ ማለት man made the train ገለገለ ዝብል ኣይፈለጥክያን? But it could be nothing without a woman or girl ኢልዋ እቲ ሰብኣይ። ተረዲእኪ? ብዘይ ጓል ኣይኽወን፣ ብዘይ ወዲ ኣይኽወን። እዚ ናይ ኣወዳት ዓለም እዩ፣ ትኽክል እዩ። ግን it will be nothing without a woman or girl። ጓል ወሳኒት ነገር እያ። ሕጂ ንስኺ ጽብቕቲ ማለት እዩ፣ ክንመርጸኪ ኢና። ድምፂ ናይ ኣወዳት ግን ሓደራዋ፣ ሓደራ ነጊረኪ ኣለኹ ኣነ ኣቲ። ኣብቲ ንስኻ እትኣምነሉ መንገዲ ኣንጻርካ ዝኸዱ ሰባት ሓቢሮም ክጸርፉኻ ክጅምሩ እዮም። ሽዑ ንስኻ ስቕ በል። እቶም ሓቢሮም ዝጸርፉኻ ዝነበሩ ነንሓድሓዶም ክጸራረፉ ምስ ረኣኻ ይብለካ ኣለኹ። ሽዑ እውን ስቕ በል። ኣቱም ሰባት ኩሉ ሰብ እምበር መምህር ኮይኑ፣ ኣታ ሃገር ምልእቲ እምበር መምህር ኮይና። ኣቱም ሰባት ኣታ ኡይ ዶ ክብል ኣታ ኣታ ኮፍ ኢልና እባ ንመሃር በጃኹም። ዋ። በዓል ንፉዓት ትብሎን ደረፍቲ እውን በዓል ሄለን መለስ እኮ ስኽራማት ኮይነን ይዋሳኣ ነይረን። ተጋግየ ደ? ኤርትራዊ ስኽራም ኮይኑ ምውሳእ በቃ ደስ እዩ ዝብሎ፣ በቃ ደስ። ተጋዳላይ ምዃን በቃ ከምዚ ዝገበረ ዓወት ተተባሂሉ በቃ ብጣዕሚ ኣነ ብለኩም ኣለኹ ጦርነት ደስ ዝብሎ ህዝቢ እዩ። ወይ ስኽራን ወይ ጦርነት ወይ ዝሙት እዩ ደስ ዝብሎ። እምበር ሕብረተሰብን ታሪኽን መርሚሩስ ዶኮመንታሪ ፊልም ሰሪሑ ከማን ክዕረ ይደልን እዩ። ንእግረ መንገድና ዲቁ ነጊሮምና ዘለዉ ነገር ማለት እንታይ ማለት እዩ? ዶኪመንተሪ ሙቪ ወይ ከዓ ፊልም ንምስራሕ ታሪኽ ንምዕቃብ ገለ እንተ ዘይንነጥፍ እንድሕር ኮይናስ ኣብ ስኽራንን ኣብ ስኽራንን ወረ ስኽራንን ሕማቓት ኣብ ዘበሉዳ ንምንታይ ኢና ንነጥፍ ትብል ሓሳብ እዮም ድርቤ ኣቢሎምልና። ንሕና ከዓ ተቐቢልና ነስተኣናግድ ኣለና እቲ ሓሳቦም ማለት እዩ። ዲቁ ንቕድሚት ህወሓት ካብ ወንበር ሓኒቕካ ክወርድ ኣለዎ። ኣነ ሕጂ ዝኾነት ብጣዕሚ ዘስሓቐትኒ ዘረባ ነይራ ማለት እዩ። ኣናጹን ደማሙን ነይሮምስ ሕጂ ንሕና ክስታይ ንግበር ተባሂሎም እንታይ ድዮም ተባሂሎም? ምእንታን ተነ ደማሙ ክመጻ ተለዋ ድምፀን እንዳሰማዕና ከይንብርግግ ወይ ድማ ድምፀን እንዳሰማዕናስ ከይሰማዕናየን ከይመጻና ከየጥቃዕና ምእንታንስ ንምንታይ ሓፂን ዘይንኣስረል ኣብ ክሳዶም ነቶም ደማሙ ኢሎም። እንዳመን? እቶም ኣናጹ ማለት እዩ። ካብኡ ንምንታይ ጭልጭል ክብል ምእንታን ክስማዕ ማለት እዩ። ካብኡ ዳሕራይስ ሕስብ ተበልዎስ መን ይእሰረሉ እዩ እቲ ዘረባ፣ መን ይእሰረሉ? ሕጅስ መን ሓኒቑ የውርዳ? እታ ገመድስ መን የእትዋ ኢልዋ። ህወሓት መን እያ? መን እያ ህወሓት? መን እያ ህወሓት? ይኣኽላ። ወለዶኣዊ ለውጢ ማለት ኣብ ትግራይ ንህወሓት ካብ ወንበር ሓኒቕካ ምውራድ ማለት እዩ። ባይዘወይ ናይ ህወሓት ስነ ሓሳብ ካብ ናይ ትግራይ ጠረጴዛ ክወርድ ክኽእል እኒአዎ። ባይዘወይ 50 ዓመት ውድቀት። ውድቀት ዘምፀአ ስነ ሓሳብ ኣብ ትግራይ ክልወጥ ዘይኽእል እዚ ናይ ሕዚ ወለዶ ማለት እዩ። ከጥፈአኩም ንህወሓት ካብ ስልጣን ክኣሊ ምስ ዝኽእል ሓይሊ ኣልያንስ ፈጢሩ ክኣልየኩም እዩ ባይዘው። ጸጊብኩም፣ ጸገብኩም መንእሰይ እኒኹም፣ ጫት ናቕሓምኩም፣ መስተ ናሰተኹም፣ ምስ ኣንሽቲ፣ ቁም ነገር ዘይብልኩም። ከምዚ ዓይነት መንእሰይ ትግራይ ክስተኻኸል እኒኦ። እሺ። ዕላማ ዘይብልኩም፣ ትምህርቲ ኣይትፈትዉ፣ ስራሕ ኣይትፈትዉ፣ መስተን ኣንሽትን ጫትን ለሚድኩም። ናታትኩም ድምፂ ተኣኪቡ ብምርጫ ሲስተም ተባሂሉ ልዕሊ 18 ዓመት ስለ ዝኾንኩም ተኣኪቡ ስርዓት ዝፈርሰሉ ነገር ኣብ ህወሓት ኣብ ትግራይ የለን። ፈቲኹም ጸሊኹም። እዚ እኒኤኻ ጉዕ እምበር፣ እዚ ኸዓ ማለት እዩ። ናታትኩም ድምፂ ፈቲኻ ጸሊእኻ ማለት እዩ። 18 ዓመት ስለ ዝመልኣኹም በቃ ዩኒቨርሳል ሳፍሬጅ ዝበሃል። መሊእና ኣለና ክንመርጽ ኢና። ንሕና እንተመሪጽና እሞ እንተወዲቑ ይምሓርካ እዩ ዝበሃል እምበር ብድሕሪኡ ዘድሕኖ ኣካል የለን። ግደፉ። ምናልባት ጠቓሚ ኮይኑ እንተተረኺቡ ሓሳባቱ እንተዘይመሪጾም መናእሰይ ይብል። ምስ መናእሰይ እንተተጋታጊትካ ኣንታ ኣነ ክጻረፍ ኢለ ነይረ። ከስሓተና እዩ ጾም 40 ምድሪ። ንስኻ ክትዝምር ንሕና ሓጢኣት ክንኣትወልካ ኢሉ መን እዩ ሽሙ እምበር። ኣረረረረረረ። እሺ፣ ወዲ መሬት። ህዝቢ ትግርኛ ግን ብሮ ጸኒቱ እዩ። ምስ ትግራይ ምስ ሓዉ እንዳተገራጨወ፣ ምስ ሓዉ ትሽዓተ ደገለ እንዳበለ ንዓና ኣብ ዘይተደለየ ክድክረና ቆኒ። ትሽዓተ ኣይጸነተን፣ ትግርኛ ኣይጸነተን። ንዓና ኹም ኣጽኒትኩምና። ንስኹም ምስ ሓንሳብ፣ ህወሓት፣ ሓንሳብ፣ ምስ ሓንሳብ። ህወሓት ተወዲብኩም፣ 400 ትግራይ ገይርኩም ንዓና ኣወዳእና። ኣጽኒትኩምና። ጽናሕ። ንስኹም ንሕና ንጸኒትና። ሓንሳብ ጽናሕ፣ ሕጂ ተባራቢርና ኢና። ካብ ዘገልገለ ዘውደደለ፣ ሕጂ በቲ ለባማት ኣይንኸውን ኢና። ተወዲ። ትግራዋይ ድማ በቃ ኣሎ። ፍንጫሕ መሰንገል ናይ ኣብ መሬት ኤርትራ ክነብር እዩ ንብለካ ኣለና። በቃ ትግራይ ሓውና ይብለካ ኣሎ። ክኸውን ኣይክእልን ሕጂ። ኤርትራ እንታይ ታሪኽ ኣለካ? ንስኻ ክትመርሓኒ? እዋ፣ 34 ዓመት ዲነ ጠሊዕካ ኣብዚ ደድ ልዕሊ 10 ዓመት፣ 11 ዓመት ገይረስ እንታይ ክገብር ኣብዚ ኮፍ ክብለኒ? ትግራይ እንተኾንካ መንነት ናይ ትግራይ፣ ትግራይ ስለ ዝኾነ ትግራይካ ተኸይድ። ኣብ ኤርትራ ወላ ሓንቲ የብልካ። ኤርትራ ናይ ሳሆ ዓዲ ናይ ትግራይ ዓዲ ናይ ዓፋር እያ። ፊኒታ። እዚ ኩሉ ወደባት ናትና እዩ። ኩሉ እቲ ወደባት ናትና እዩ። ክልተ ወደባት ብምሉኡ ሳሆን ትግራይን ዝተቆጻጸሮ ዓፋር። እዚ እቲ ሓቂ ኣብ ግብሪ ዘሎ እዚ እዩ። ሕጂ ንስኻ ትብል ዘለኻ ማለት እዩ፣ ክትከዱ ትወጹ ኣለኩም ንዓድኹም፣ መንነትኩም ድሕር ናብኡ ኮይኑ ናብኡ ኪዱ፣ ገለገለ እንድያ እታ ዘረባ ማለት እዩ። እምበኣር ናይ ኣቦታትኪ እንታይ እዩ ዝበሃል? ሱስኒኖ እንታይ ኢሉ? እምበኣር ክትገግየኒ ቀሪባ ኢልዋ ንለተ ክርስቲና። ናይ ኣቦታትካ ርእየኪ። ጋግዮ ቀሪብካ ነቲ ማሕበረሰብ ይመስለኒ። ብጣዕሚ ኢኹም ትጋገዩ ሓደ ሓደ ኢኹም። መልሓሳትኩም ክነውሕ፣ ኣነ ግን ንኻልኦት ሕብረተሰባት እውን ከምኡ ዓይነት ክብሪ ስለ ዘለኒ ብዙሕ ኣነ ክዛረብ ኣይደልን። ግን ንስኻ ሕጂ ኮነ ኢልካ እንዲኻ ከምዚ ምስ ሳሆ ምስ ገለ፣ ንሶም ኩሎም ኣሕዋትና እዮም፣ ናትና እዮም እኮ። ናብ ምንም ዝወሰድናዮም፣ ናብ ምንም ዝደፋእናዮም የለን። ናትና ህዝቢ እዮም፣ ናቶም ህዝቢ ኢና፣ ተወዲኦም። ንስኻ ትብል ዘለኻ ግን ሓደ ጸበብ እንዳተዛረበ ስለ ዘጸበበና ኩሉ ግዜ ደድሕሪኦም ንጸብብ ማለት ኣይኮነን። እወ፣ መንነቶም ትግርኛ እዩ፣ በቃ ተጋሩ እዮም። ምንም ሓንቲ ለውጢ እዚኣ ፍልልይ የብላን፣ ወሓጥዋ ኢሉ፣ ወሓጣ። ኤርትራ ግን ኣሕዋትና ከምዚ ኮይኖም፣ ኣሕዋትና ከምዚ ኮይኖም ንዓይ ክትነግርኒ ትኽእልን ኢኺ። ኣነ ዝበልኩ እቲ ናይ ኣውራጃ ኣቋርጽዮ፣ ብዛዕባ ጋሽ ባርካ ትፈልጥዮ ነገር እንድሕር ዘይብልኩ ኮይኑ ኣፍኪ ጥራይ ሕዚ። ጋሽ ባርካ ህዝቢ ትግራይ ንጸልኦም ኢና ኣይትበሊ። ንስኺ እውን እኮ ተባኣሲ ኢኺ ዘለኺ። ኣብ መንጎ ኣቲኺ ከተባኣሲ፣ ተፋቕሪ እኮ ኣይኮንክን ዘለኺ። ፍቕሪ ምሽ ትደሊ? ግን ተፋቕሪ ኣይኮንክን ዘለኺ። ተባኣስዮ፣ ተናቑትዮ ኢኺ ዘለኺ ነቲ ህዝቢ። ኦኬ። ይሄ ይሕሱ ኣለኹ ድየ? ኖ፣ ጽቡቕ ኣለኺ። Yeah, of course። ዝተዛረብክዮ ዘረባ ብቐዳማይ ንባእሲ እምበር ንፍቕሪ ኣይኮነን። ኣብርሃም ብዝተፈላለየ ደርፍታት ካብ ዝረኣኽዎ ማለት እዩ፣ ኣብ ዝሓለፈ ኢንተርቪው ከማን ከም ዝረኣኽዎ፣ እቲ መጀመርያ ዝሰሓበትኒ ፍርቂ ሓይለይ ኤርትራውያን እያ። ንዓኣ ከመይ ጌርካ ክተብርሃለይ ትኽእል? ያ፣ ሓቂ እዩ ማለት ሕሶት ኣይኮነን። ንዓይ ኣብ ዝኸድክዎ ዓዲ ሓይለይ ኤርትራውያን እዮም። ወል፣ ኣብ ደገ ክንወጽእ ከለና እቲ ሙዚቀኛ፣ ወላ ኣብ ሓንቲ ህርመት ኢና ንስዕስዕ፣ ሓንቲ ቋንቋ ኢና ንዛረብ፣ እሳ እታ መጽሓፍ እታ መዛረቢት። ስለዚ፣ ደገ ክወጽእ ከለኹ ምስ ኤርትራውያን ይሰርሕ። መሪጽካ እገለ እገለ ኢልካ ኣይኮንካን ትሰርሕ፣ ሙዚቃ ስምዒት እዩ። So ንትግራዋይ ዝጸልእ ህዝቢ ኤርትራ የብልና። መን ዋ፣ ዌልካም። ንሕና ዋላ ኣይንጸልኣኩምን፣ ንሕና ዋላ ኣይንጸልኣኩምን፣ ንጸልኦ ሰብ የብልናን። ዘየገድስ ማለት እዩ። ንትግራዋይ ዝጸልእ የብልናን። ኣብ መሬትና ኲናት ገለ ክትመጹ ከለኹም ብሰንኪ ኲናት ተዘይኮይኑ ህዝቢ ትግራይ ጸሊእና ንፈልጥ ኔና። ንህዝቢ ትግራይ መን እዩ ዝጸልእ? ባዕልኹም ትመምይዎ ትኾኑ ኢኹም መቸም። ግን ህዝቢ ኤርትራ ግደፉና ዝብል ስደት ዘለና እሞ እቲ ህዝቢ ኤርትራ ኣብቲ ውሽጢ ዘሎ ጥዑይ፣ እቲ ውሽጢ ዘሎ ህዝቢ ኤርትራ ግን ንህዝቢ ትግራይ ጸሊእዎ ኣይፈልጥን እዩ። ከምዚ ከማይ ቀይዲ በተኽ ግን ኣብዚ ክትሕርቁና ከለኹም እሺ። ደሓን በቃ ክትሕርቁና ከለኹም ኢኹም እምበር ኣይንጸላእኩምን፣ ስለ ትሕርቁን እየ ዝጸላእኩም ኢላ። ኦኬ፣ ሓራይ ኣብ የት ኩትሜ እያ። ንምንታይ ናይ ኤርትራውያን ኣድቨርት ዘይትገብር? ከ ናይ ኤርትራውያን ትገብር ድያ ሽቦን ኣድቨርት? ወይስ ናይ ኢትዮጵያውያንን ናይ ኣምሓሩን ጥራይ ኣድቨርት ዝግበር ዘሎ? እሺ። እዛ ጎረቤት ሃገር ሲ ንኩላህናስ ጎረቤት ሃገርና ደይኮነትን? ንገለገሊአን ትብፅሐን ድያ ካባና ንላዕሊ ኮይና? እንታይ ዳ እቲ ፀገም ደኣኒ? ናይ ኤርትራውያን ትገብር ድያ ኣድቨርታይዝ? ሓደ ሓደ ግበሩ እስከ። ናይ ኤርትራውያን ሽፎን፣ ናይ ኤርትራውያን ክዳን ክትገብር ርኢኹማ ትፈልጡ ተኾንኩም? ገዲፋትና ድያ? እሺ። ኣነ ዝርኢ ናይ ኣምሓሩን ናይ ኢትዮጵያውያንን ናይ ተጋሩን ክትገብር እየ ዝሪኣ። ንክላፐር ዝኸደት እኮ ሰናቲም ከይሓልፋ እኳ ማስክ ክንደይ ዓመት፣ ክንደይ ዓመት ማስክ ተኸዲና ዝነበረት ማስካ ቀሊጣ እኮ እዚ ገፀይ ዝበለትኩም እኮ ንሰናቲም። ናይ በዓል ራይሞክ ሰናቲም ካብ ካንሰር ዝሓመሙ ፍርቂ ትምቀል እኮ እያ እዚኣ። ካብ ካንሰር ዝሓመሙ ናይ ሓገዝ ትብለካ ፍርቂ ካብ ሕሙማት ብኡን እያ ጥሮታ ወፅያ ገዲፋቶ እንዳ ኣረገውቲ ስሚንቶ ምውልዋል ገዲፋ ኮፍ ኢላ ሰናቲም ፊዮሪ፣ ፊዮሪ፣ ፊዮሪ ልቢ ልቢ ትኣሪ ትውዕል ዘላ ንሳ እያ። ኣዱ ድያ ኣብ ቲክቶክ ተዘርጊሓ ትውዕል ለይትን ቀትርን። ሓቀይ ድየ ሓስየ? ተባላዕ ኮይና ኣላ መሬት። ሕጂ ሒዝና መፂና ሕሜታ ጾም 40 ምድሪ። ግርም እሺ። ቀይሕ ባሕሪ ናይ መን እዩ ዝብል እዩ። የጊዜ ጉዳይ ካልሆነ የቀይ ባህር ማህበረሰብ አባል መሆናችን የማይቀር ይሆናል። ይህ የብሔራዊ ፍላጎታችን በሰላማዊ አኳኋን እንደሚሳካ ተስፋ እናደርጋለን። ተስፋ ንገብር ብሰላማዊ መንገዲ ኣባላት ናይቲ ማሕበረሰብ ናይቲ ቀይሕ ባሕሪ ክንከውን ተስፋ ንገብር እያ። ታሪካዊ ጥንታዊ ባህራችን ነው ትላላችሁ፣ ግን ባንዲራችሁ ላይ ጠብታ ጠብታ ሰማያዊ የለም፣ ኖሮም አያውቅም። ይሄ የጥንታዊ ባንዲራችን የምትሉት አረንጓዴ፣ ቢጫ፣ ቀይ አንድ ቀን፣ አንድ ቀን፣ አንድ ዘመን ጠብታ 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 ነው የምልህ ሰማያዊ ኖሮት አያውቅም። ለምን? ባህሩ የእናንተ አይደለማ። ባህሩ እኮ ከድሮ የኛ ነው። ምድረ ባህር የሚባል ሲቪላይዜሽን ከአክሱም ሲቪላይዜሽን በፊት የነበረ መጀመሪያ ሲቪላይዜሽን የሀበሻ የኛ ነው። ደመት፣ ደምዓት። ደምዓት። ደኣማት ምዃኑ እዩ። ደኣማት፣ ደምዓት፣ ዳማት። እሺ። ኢትዮጵያ ውስጥ ያሉት ወንድሞቻችን በሆነ አጋጣሚ ወደ ጎንደር ይሁን ወደ ባህር ዳር ለመሄድ ሲፈልጉ ተባበሯቸው። እሺ፣ ምንም እውቀት ለሌላቸው ሰዎች እዛ ሄደው ከእናንተ ጋር መኖር የሚፈልጉ ሰዎችም ስላሉ ከእናንተ ጋር በሰላም እንድታኖሯቸው በትህትና እንጠይቃለን። እሺ፣ የአራዳ ልጆች፣ ምክንያቱም ነገ ጠዋት ለእናንተ እማንሆነው ነገር የለም። ኣራይ፣ ስለዚ ናብ ለመና እዩ ኣትዩ ዘሎ። ኣይሰምዕን እየ። መን እዩ እዚኸ? ሕጂ ይብለካ ኣለኹ፣ ንድሕሪት ምምላስ የለን። ገና ደቂ ኣስመራ ጥራይ ክኣቱ ይብለካ ኣለኹ። ሕጂ ንድሕሪት ምምላስ የለን። እዚ ኣስመራስ ይብለካ ኣለኹ። እዚ ዓዲ ሃሎ ትበሃልስ ኣነ ዘይረገጽኩዋስ ይብለካ ኣለኹ። ሞት። ኩሉ ደማት ተኸፊሉስ በዚ ዘይጠቅም ከምዚኣ ገይሮምለይ፣ ከምዚኣ ገበሩለይ፣ ከምዚ፣ ከምዚ ኣብዚ መፂና የኽፍኣልና እዩ። የኽፍኣልና እዩ። ኣነ ክነቅፍ እንተኾይነ ኣብ ጉሩብ ይእቶ፣ ኣብ ጉሩብ ኣትየ ሓመድ እገብሮም። ምስ መሪሕነት ፀገም ኣለና ንሕና፣ እወ። ምስ መሪሕነት መጀመርታ ንዘራረብ፣ ድሕሪ መሪሕነት ከዓ መሪሕነት ምስማዕ ዓቢ፣ ናብቶም ምሳይ ጉሩብ ዘለዉ፣ ምሳይ ኣብ ትሕቲ መሪሕነት ዘለና ምስኦም ንዘራረብ፣ ንሱ ምስማዕ ዓቢና ናብ ህዝቢ ነውፅኦ። እዚኣ ሓፃር ነጥቢ ክብለኩም እንዳሉ ማለት እዩ። እምበር ኣነ ማርስ ውፅእ ኢለ ተዛሪበ፣ እዚኣ ኣጋጢማትኒ እንታይ ኢለ ንዓይ ንበይነይ ኣይትእመኑኒ። ማርስ እንታይ እየ ኮይነ? እንታይ ኣጋጢሙ? እንታይ እዩ ኮይኑ ማርስ ኢልኩም ሕተቱ። በጃኹም ጫፍ ነጥቢ ሒዝና ሆይ ንበል ኩልና። ጽቡቕ ሓሳብ እዩ። ጫፍ ሒዝና ኣይነውግዕ ማለት እዩ፣ ወይ ከዓ ጫፍ ሒዝና መጠቓለሊ ኣይንሃብ፣ ዲቴይል ነውግዕ እዩ። ኣነ እንታይ ኣብ ዝብል መደምደምታ በፂሐ ኣለኹ። ደደይ እታ መዓልቲ መንግስቲ ኤርትራ ብወግዒ ይነግር እንዲ ብዝተፈላለየ መንገዲ ዜጋታት ንሃገሮም ክምለሱ ገለመለ፣ ግን I want something beyond that. Beyond that ደገ ዘሎ መንእሰይ ብመንግስቲ ዋላ ደርፊ ውፅኦም ንዑ ንዓድኹም እተው ዝብል ኣብ ኤሪ ቲቪ ቀፃሊ መኽፈቲት ናይቲ ፕሮግራሞም ክትከውን ክትክእል ኣለዋ። ጆርጆ ማለት እዩ። ከምኡ ጌርካ ዲኻ ሎሚ ብደርፊ ኣውፂኦምስ፣ ደርፊ ኣውፂኦምስ ከታልልዎ ነቲ መንእሰይ። ሕጂ ደርፊ ኣውፂኡስ ንዓን ትግራይ ንዓድኻ እቶ ክብለኒ ማለት እዩ። ሎሚ 21 ክፍለ ዘመን። ደርፊ ስኢና ዲና? ኬንድሪክ ላማር ሓድሽ ደርፊ ኣውፂኡ። በቃ እቲ ስትራተጂ ረእዮ፣ እቲ ዝሓስቦ ዘሎ ንባዕሉ ማለት እዩ ዓሻ ምዃኑ። ብቐጻሊ ብደርፊ ገይሩ ዋላስ እዚስ ከም ስትራተጂ ማለት ቸደ ቆልዓ፣ ቆልዓ፣ ቆልዓ ማለት ቁም ነገር ሰሪሖም ልምዓት ሕጊ ኣርቂቖም ግዛዕ ደኣ ከይትብል ከምኡ ደርፊ እንዳውፅእካ ክትብል ትሕሱ፣ ደርፊ ኣውፂኦም ክሕሱኻ ማለት እዩ። ኔቨር ከምኡ ዝበሃል ነገር የለን። ናይ ሎማዓንቲ ቪድዮ ነዚ እዩ ዝመስል። ክሳብ መወዳእታ መደብ ኢኹም ርኢኹሞ። ባይዞይ ኒውትራል ዝኾነ ኣፈላላይ ዘይብሉ ሪኣክሽን እየ ዝሰርሕ ዘለኹ። እንታይ ይምቸወኩም ዶ? ዘይምቸወኩም ድሕር ደኣ ኮይኑ ኣይምቸወናን እዩ። ዝምቸወኩም እንተኾይኑ ድማ ሓቅኻ ይምቸወና እዩ። ርእይቶ ጥዓ ማለት እዩ። ነቶም ቪድዮታት ሳብስክራይብ፣ ላይክ፣ ኮሜንት፣ ሼር ነቲ ቻናል ይውሕደና ኣሎ ማለት እዩ። ላይክ ካብኡ ከዓ ቧ ብፍላይ እዞም ሱፐር ቴንክስ ትህቡ ማለት እዩ። ነዚ ቻናል እዚ ክነዕብዮ ተኮይና ካፒታል የድሊ ኣሎ ማለት እዩ። ስለዚ ካፒታል ዘድሊ እንድሕር ደኣ ኮይኑ ሱፐር ቴንክስ ንትገብሩልና ሓገዝ ከዓ ማለት እዩ። እዚ ብፍሉይ ብፍሉይ ኢና ንሕና ማለት እዩ። ነመስግን። ልዋም ቅነ ክኾነልኩም እየ ዝምነ። ቻው። ዳሕና ቀኒውታ ጸጽቡቕን ከየስምዐና። ጉድ ናይት። ዳሕና ሕደሩ ኣሕዋተይ ማለት እዩ።